ተስፋ የብሉና ድኳን ነገር ዝኾነ ክሰርሕ ተኾይና። ዋይ! ዋይ! እንታይ ትስሕቕ? እንታይ ትስሕቕ ኣለኻ? እንታይ ዘስሕቕኒ? እንታይ ትስሕቕ? እዚ ድኳን እዚ ናይኻ ድዩ? እወ፣ እወ፣ ናየ። በቃ ንስኻ ይመችኻ ብራዘረይ። ባይ። ከምዚኣ እኮ ድኳን ክኸፍት ደልየማ። ንባዕለይ ድኳን ክኸፍት ደልየሲ ተማኽረኒ። ትርፊ እኒአዎ ዶ ከመይ? ቀሊል መሲልካ እዩ ድኳን። ሓደ ርእሲ ይጥይቕ እዩ። ካልኣይ ትርፊ የብሉ። ዋይ ብራዘር፣ ርእስማ ናይ ሕደጎ። እንድግዛዕ ርእሲ እኒአኒ። ካብ ናኹም ዓቢ የለካ ኣለኹ። ትርፊ እኒአዎ ዶ የብሉ የለካ ኣለኹ ብራዘር። ትርፊ፣ ትርፊ በል የብሉ። ንብረት ብኽባር ተምፅእ፣ ብንእሽተይ ሸይጥካ ንእሽተይ ኢኻ ትትርፍ። ካብ ኮይኑ ትርፊ ለይብሉ ናይ 100 ቅርሺ ካርድ ክንደይ ኢኹም ትሸጥዎ? ናይ 100 ካርድ ድማ 100። ኣይኔኻ ፋራ። ስኢልካ ናይ 100ስ ብ500 ትሸጦ ስኢልካ። እዚ ን50 ቅርሺ ተምፅኦ ንብረት ለ ማለት እዩ። ስኢልካ ብ200 ቅርሺ ትሸጦ። ስኢልካ ብ10 ቅርሺ ኣምፅእ ቢልካ ስኢልካ ብ5000 ትሸጦ። ካብኡ ህፍትም ኢልካስ መኪናኻ ገዛኻ ትገዝእ። ካብኡ እንታይ ለጨናንቕ ለካ ትርፊ የብሉ ትለኻ። ኧረ ኢኻ። ዋ! ችድ ዓዲነክ። ችድ! ኢኻ ዳዕጓጭ። በል ጽናሕ ትርኢኻ። ኣብ ጎንኻ ስኢለ ደስ በሃሊት ድኳን ከፊተማ። ክፍትም እየ። እንታይ ትሰርሕ ትግረ እያ። ኣታ ናዚ እኒኤኻ ዓንዘር ስታይል ንግብሮ። ኣታ ፈጣሪ። ናዚ ዕዳጋ ላይ ልቁስ ብዝጉንዲ ዝትለኸለይ። ኣይ። No, no, no. ድምፃዊት ኤደን ገብረስላሴ፣ ኣብ ኣሜሪካ ኢኺ ዘለኺ እሞ ብኸመይ ኢኺ ንኣሜሪካ ኸይድኪ? ብጣዕሚ ጽቡቕ እዩ። ኣብ ሰዓት እዚ ምድራፍ ገዲፍኪ ሕርሻ ከም ዝጀመርኪ ሰሚዕና ኣለና እሞ ድምፃዊት ገዲፍና ክኢላ ሕርሻ ኢልና ዶ ክንጽውዓኪ? ግደፍ፣ ግደፍ። ሕራይ፣ ሕራይ፣ ገዲፈ ኣለኹ እሞ ድምፃዊት ኤደን ከ ክንብለኪ ዶ? በል፣ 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 በል። ድምፃዊት ኤደን ገብረስላሴ፣ ብሕልምኺ ቀዳማይ ሚኒስተር ከም ትኾኒ ከም ዝሓለምኪ ብዙሕ ሰብ ይዛረብ ኣሎ እሞ ቀዳማይ ሚኒስተር ከም ትኾኒ መዓዝ ኢኺ ሓሊምኪ? ኣታ ትማሊ ሓሊመ። ኧረ ግደፊ በጃኺ። ካብ ደርፊ ናብ ሕርሻ፣ ካብ ሕርሻ ከዓ ናብ ቀዳማይ ሚኒስተር። ወርቂ ኩትሻ ተደሊኽስ ንኣብርሃም ገረመድህን ሸልመኒ ዘይትብልዮ ኤደን? ኣይደልን እየ ኩትሻ ጎባጉብ። ዎ፣ ወሲንኪ ኢኺ እምበኣር ቀዳማይ ሚኒስተር ክትኮኒ ማለት እዩ። እሞ ሕጂ እቲ ብሕልምኺ ዝረኣኽዮ ቀዳማይ ሚኒስተር ናይ ምዃን ሕልሚ ንምግባር ክንደየናይ ቀሪብኪ ማለት እዩ? ናይ ጽባሕ ሰብ ይበለና ደኣ እምበር ቀሪብና ኢና። ኣሜን፣ ኣሜን። ዕድመ ይሃበና ክንርኢ እሞ እንድሕር ቀዳማይ ሚኒስተር ኮንኪ ኤደን ግን ኣነ ካባኺ ናይ 140 ካሬ መሬት ጥራይ ዝደሊ። እዚኣ ብወላዲትኪ ኢለኪ ከይትርስዕያ በጃኺ። ኣይርስዖን ፍጹም ስጋኻ። ብጣዕሚ የቕንየለይ እሞ ኤደን ሓፍተይ። እስኪ መብዛሕትኦም ደረፍቲ ናብ ውጭ ምስ ከዱ ሃይማኖቶም እዮም ዝቕይሩ እዩ ዝበሃል እሞ ኤደን እውን ሃይማኖትኪ ከም ዘይቀየርኪ ብምንታይ ክነመስክር ወይ ከዓ ክነረጋግጽ ንኽእል? ኣምላኽ እዩ ምስክረይ። ኣሚናኪ ኣለና ክኢላ ሕርሻን ድምፃዊትን ኤደን ገብረስላሴ። እስኪ ኣብዚ ዓለም ለኻዊ ዝኾነ ኑራት ሾው ቀሪብኪ ሎማዓንቲ ቃለ መሕተት ምግባርኪ እንታይ ተሰሚዑኪ? ኤደን ገነታዊ ዘሐጉስ ዘርዊ። ናይ ብሓቂ ብጣዕሚ ተሓጒስኪን ረዊኺን ኢኺ። ልዕሊ እዚ ህያብ ዘሎ። ልክዕ ኣለኺ፣ ልዕሊ እዚ ህያብ የለን። ምኽንያቱ እዚ ዕድል እዚ ዝተወሰኑ ደረፍቲ ጥራይ ዝረኸብዎ ዓብዪ ዕድል እዩ እሞ እስኪ ኣብ መወዳእታ ኩለኹም ደረፍቲ ትሳቐዩ ወይ ድማ ትቕንዘብዎ ነገር ኣሎ እሞ እስኪ ኤደን ከ ካብቲ ተቐንዘኽዮ ንሰማዕትና እስኪ ሓንቲ ጋብዝልና። የቐንየልና ድምፃዊት ኤደን ገብረስላሴ። እንታይ ኢና ንኾን ኣለና ወለላይ? ፍቕርና እኮ በቃ ካብ መዓልቲ ናብ መዓልትስ ላበርሐ እኮ እዩ ዝኸድ ኣሎ። እንታይ ኢና ንኾን ኣለና እባ? ፍቕርና እኮ ልስክራፕ ለንዓቕ ጨና እኮ እዩ ነይርዎ። ሕዚ ግን ሓመድ ሓመድ ልባዕሉ ጨና ይኸኣለ የለይ ብስሩ። ኣነ እባ ብምንታይ ክናገረካ? ከምኡ ሰይትበለኒ ብስሩ ኣነ ዓየይ። ከምኡ ኢልካ ኣይተናግረኒ። ልምንታይ ኢና እባ ናይ ሰብ ወግዒ ንሰምዕ? ይትረፍ መቐስ ማሽን ለንዓቕ በሊሕ ርእሲ እኒኤና። ልምንታይ ኢና ናይ ሰብ ወግዒ ንሰምዕ? ኣነስ እንታይ ለይገበርኩ እየ፣ እንታይ ግበሪ ኢኻ ትብለኒ ካብ ስሩ? ዋ፣ ትፈልጢ እኮ ኢኺ ቅስዋይ። ፍቕርና እኮ ባንከር እኮ እዩ ነይሩ። ሕዚ ግን ፍላት ተቐይሩ። እንታይ እዩ? እንታይ እዩ ተገንዩ? ኣትበይ እዛ ትልምዲ። ወረካሎ! በቃ፣ ኣዕብደኒ፣ ኣዕብደኒ። ብዓለም አቀፍ ተቀባይነት መንግስት ስለ ዘለው ህዝብ ስለሚያስተዳደር ያለ አፍልጦ ማወቅ፣ አፍልጦ መስጠት አለበት። አማርኛ ስለ ዝኾነ እንጂ በትግርኛ ቢሆን ብዙ መግለጽ። ትግራይ ትስዕር፣ ትግራይ ትዕወት። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትግራይ ትስዕር፣ ትግራይ ትዕወት። ዓወትና ናይ ግድን እዩ። It is small Igbo. God have mercy upon us. What the hell? What's up, bro? You good? Why the hell was the camera in a completely different room? Like, I don't. That's insane. No, I switched the cameras again. No, not that one. One more. One more? Nah, come on. Nah, nah, nah. Because I know there's another camera in a completely different room. Switch it. Are you talking about this one? There's one outside your room too. There's. I can't. Ain't no way. That wasn't the camera. I can't. I This man, I don't want peace. I want problems. Where is this madman? And where is this madman coming from? God have mercy upon us. I'm telling you, look at my face. Like I could have killed a lot of people. ና፣ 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 ካሜራ። ና፣ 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 ኦኬ ነው። ሄሎ። ወይ አባቴ፣ አማን ነው? አለሁ፣ በእናትህ፣ ታስሬ እኮ ነው የጠፋሁት። አዎ፣ በእናትህ፣ አንዱን እያስተካከልኩት ጆሮውን ቆረጥኩትና ሳላቅ አዙሪት አለብኝ። አንዱን ደግሞ እያስተካከልኩት ሳላቅ በመቀስ አንሞገው። የምር በቃ ይሄ አዙሪት እያስቸገረኝ ነው። የምር አዙሪት አለብኝ እና ለዛ ነው። አዎ በቃ አሁን ራሱ እያስተካከልኩ ነው። በኋላ እደውልልሃለሁ። ቻው። ምን ላድርግ? ምን? አልፈልግም። ምን ላይ ነው? ምን ላይ ነው? ምን ነው?